ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት ብዛዕባ እቶም ዝተሰወሩ ኤርትራውያን ኣትሌታት ዘሎ ሓድሽ ሓበሬታ፣ ስብርባር ሮኬት ቻይና ሕጂ እውን ናብ መሬት የምርሕ ምህላዉ ምግላጹ፣ ኣልሸባብ ኣብ ልዕሊ ኢትዮጵያ መጥቃዕቲ ምፍጻሙ፣ ኣብ ኣንጎላ ተረኺቡ ዘሎ ፍሉይ ዓይነት ኣልማዝን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሓንቲ ኣብ ጠፈር ዝጸንሐት ሮኬት ቻይና ካብ ቁጽጽር ወጻኢ ብምኻዳ ስብርባራ ኣብ ሰሙን መወዳእታ ናብ መሬት ክወድቕ ትጽቢት ከም ዘሎ ተገሊጹ። እዚ ኣሰካፊ ኮይኑ ዘሎ ስብርባር ናይዚ ሮኬት ከኣ ኣብ ዝኾነ ህዝቢ ዘለዎ ከባቢ ናይ ምዕላብ ተኽእሎ ኣዝዩ ትሑት ምዃኑ ይሕበር እኳ እንተሎ፣ እቲ ተኽእሎ ግን ጠቕሊሉ ኣይተኣለየን። እዚ ሓድሽ ፍጻመ ከኣ ዝተፈላለያ ሃገራት ንናይ ጠፈር ጓሓፍ ብኸመይ እየን ዝከናኸና ኣብ ዝምልከት ጉዳይ ሕቶታት ክለዓዓል ተራእዩ ኣሎ። ቅድሚ ሕጂ ትካል ምርምር ጠፈር ኣሜሪካ ዝኾነ ናሳ፣ ቻይና ብመሰረት ዘሎ ኣህጉራዊ ኣሰራርሓታት ሮኬታት ዳግማይ ናብ መሬት ኣብ ዝምለሱሉ እዋን ናብ ንኣሽቱ ዘይጎድእ ስብርባር ዝቕየሩሉ ኣገባብ ተጠቂማ ክትሃንጾም እዩ ጻውዒት ኣቕሪቡ ዝነበረ። ኣብዚ ቀረባ እዋን ናብታ ብቲያንጎንግ እትፍለጥ ዘይተወደአት መደበር ጠፈር ቻይና ዘምርሑ ሮኬታት ቁጽጽር ዝተገብረሉ ዳግመ ምእታው ናብ መሬት ክገብሩ ዓቕሚ የብሎምን እዩ ተባሂሉ ዘሎ። እቲ ዳሕረዋይ ምውንጫፍ ዝሓለፈ ሰንበት ዘጋጠመ ኮይኑ፣ ሎንግ ማርች 5 ዝበሃል ሮኬት ናይ ቤት ፈተነ ሞዴል ተሰኪሙ እዩ ናብ መደበር ጠፈር ቲያንጎንግ ከይዱ ጸኒሑ። መንግስቲ ቻይና ትማሊ ረቡዕ ኣብ ዝሃቦ መግለጺ ከኣ፣ እቲ ሮኬት ዳግማይ ናብ መሬት ኣብ ዝምለሰሉ እዋን ኣብ ባሕሪ ክዓልብ ዝያዳ ተኽእሎ ስለ ዘሎ፣ ኣብ መሬት ንዘሎ ሰብ ብዙሕ ሓደጋ ከም ዘየስዕብ እዩ ገሊጹ። ይኹን እምበር፣ ከምቲ ኣብ ግንቦት 2020 ናይ ቻይና ሮኬት ናብ መሬት ኣብ ዝተመልሰሉ፣ ኣብ ኣይቨሪ ኮስት ኣብ ልዕሊ ንብረት ጉድኣት ዘውረደ ስብርባር ናይዚ ናይ ሕጂ ሮኬት እውን ኣብ ልዕሊ ሓደ ህዝቢ ዘለዎ ከባቢ ክወርድ ተኽእሎ ክህሉ ይኽእል እዩ ዝብል ስክፍታታት ሓዲሩ ኣሎ። እቲ ኣብ መሬት ክወድቕ ዝኾነ ባዶ ኣካል ሮኬት ኣብዚ እዋን ኣብ ክሊ መሬት ካብ ቁጽጽር ዝወጸ ዑደት ዝገብር ዘሎ ኮይኑ፣ ኣብ ካሊፎርኒያ ዝመደበሩ ዘይመንግስታዊ ትካል ዘ ኤሮስፔስ ኮርፖሬሽን ከም ዝሓበሮ ድማ፣ ዳግማይ ምምላስ ናብ ክሊ ኣየር መሬት ሰንበት ከባቢ ሰዓት 12:24 ደቂቕን ክኸውን እዩ ክብል ግምቱ ኣቐሚጡ እዩ ዝርከብ። እዚ ይኹን እምበር፣ ብወገን ዋና እዚ ሮኬት ዝኾነት ቻይና፣ እቲ 25 ቶን ዝምዘን ቁንጣሮ ዝኾነ ስብርባር ናይቲ ሮኬት ኣበይ ከም ዝዓልብ ብልክዕ ኣይተነግረን ኣሎ። እቲ ስብርባር ክወድቀሉ ዝኽእል ከባቢ ተባሂሉ ተገሊጹ ዘሎ ከባቢታት ድማ፣ ኣሜሪካ፣ ኣፍሪቃ፣ ኣውስትራልያ፣ ብራዚል፣ ህንድን ደቡባዊ ምብራቕ ኤስያን ዝሽፍን ምዃኑ ትንበያታት ክኢላታት ይሕብሩ። ዕጡቕ ጉጅለ ኣልሸባብ ሎሚ ዓርቢ 29 ሓምለ 2022 ኣብ ልዕሊ ምስ ኢትዮጵያ እትዳወብ ኣቶ ዝተባህለት ከተማ ሶማልያ መጥቃዕቲ ከም ዝፈጸመ ሓደ በዓል መዚ ኣረጋጊጹ። ኣልሸባብ ቅድሚ ሓደ ሰሙን ነዛ ኣብ ዶብ እትርከብ ከተማ መጥቃዕቲ ፈጺምላ ምንባሩ ዝዝከር ኮይኑ፣ ምስ ፍሉይ ሓይሊ ክልል ሶማሊ ኢትዮጵያ ከም ዝተዋግአ እውን ዝዝከር እዩ። እዚ ሽሙ ከይግለጽ ዝሓተተ ሓደ በዓል ስልጣን እታ ክልል፣ እቲ ጉጅለ ድሕሪ ክልተ ሰሙን ንኻልኣይ ግዜ ኣብታ ናብ ዶብ ኢትዮጵያን ሶማልን ዝቐረበት ከተማ ኣቶ መጥቃዕቲ ከም ዝፈጸመ ሓቢሩ። ነቲ መጥቃዕቲ ስዒቡ ኣብ ልዕሊ ኣብቲ ከባቢ ዝተዋፈሩ ሓይልታት ጸጥታን ዕጡቓት ኣልሸባብን ጉድኣት ከም ዝበጽሐ ዘመልክት እቲ በዓል ስልጣን፣ ዝርዝሩ ካብ ምዝራብ ግና ተቖጢቡ እዩ። ካብ ዝሓለፈ ሰሙን ጀሚሩ ፍሉይ ሓይሊ ክልል ሶማል ናብ ግዝኣት ኢትዮጵያ ምስ ዝኣተዉ ዕጡቓት ኣልሸባብ ኣብ ዝተፈላለዩ ከባቢታት ዶብ ከም ዝተዋግኡ ጸብጻባት ይሕብሩ። እቲ መጥቃዕቲ ሶማል ምስ ኢትዮጵያ ኣብ እትዳወበሎም ከባቢታት ዝተፈጸመ ኮይኑ፣ ብክልቲኦም ወገናት ጉድኣት ከም ዝበጽሐ ኣብቲ እዋን ተሓቢሩ ነይሩ። ነዚ ዝተፈነወ መጥቃዕቲ ንምክልኻል ሰራዊት ምክልኻል ኢትዮጵያ ናብታ ክልል ከም ዝተዋፈረ እውን ተገሊጹ እዩ። ኣልሸባብ ኣብ ልዕሊ ኢትዮጵያ መጥቃዕቲ ክፍጽም ምዃኑ ክፍክር እኳ እንተጸንሐ፣ ካብ ፈተነ ዝሓለፈ መጥቃዕቲ ግና ፈጺሙ ኣይፈልጥን እዩ። ሕጂ ዕጡቓቱ ዶብ ሰጊሮም ዝኸፍትዎ ዘለዉ መጥቃዕቲ ድማ ትጽቢት ዘይተገብረሉ ምዃኑ እዩ ዝግለጽ። ማዕከን ዜና ሮይተርስ፣ ኣልሸባብ ኣብዚ ቅነ ኣብቲ ክልል ብዝፈጸሞ መጥቃዕቲ ልዕሊ 80 ኣባላት ፍሉይ ሓይሊ እቲ ክልል ከም ዝቐተለ ምጽብጻቡ ይሕበር። ነዚ ስዒቡ ፍሉይ ሓይሊ ክልል ሶማል ብዝወሰዶ ስጉምቲ ኣስታት 200 ኣባላት እቲ ጉጅለ ከም ዝቐተሉ ይግለጽ። ብሰፊሑ ኣብ ሶማልያ ዝንቀሳቐስ እስላማዊ ዕጡቕ ጉጅለ ኣልሸባብ ምስ ኣልቃዒዳ ርክብ ከም ዘለዎ ዝግለጽ ኮይኑ፣ ኣብ ሶማል ከኣ ህይወት ብዙሓት ዝቐዘፈ ናይ ነፍሰ ቅትለትን ደባይን መጥቃዕትታት ክፍጽም እዩ ጸኒሑ። ንኤርትራ ወኪሎም ኣብ ሻምፒዮን ኣትሌቲክስ ዓለም ንምስታፍ ናብ ኣሜሪካ ግዝኣት ኦሪጎን ተላኢኾም ዝጸንሑ እሞ ጠፊኦም ካብ መንጎ ዝተባህሉ ሓሙሽተ ኤርትራውያን ኣትሌታት፣ እቶም ሰለስተ ንውድድር ናብ ካልኦት ሃገራት ከም ዝኸዱ ተገሊጹ። ኣብ መበል 18 ሻምፒዮን ኣትሌቲክስ ዓለም ንምስታፍ ካብ ዝተላእኩ ጉጅለ ኣትሌቲክስ ኤርትራ ናብ ሃገሮም ከይተመልሱ ኣብ ኣሜሪካ ዝተረፉ ኣትሌታት ኣለዉ ዝብሉ ጸብጻባት ክወጹ እዮም ጸኒሖም። እንተኾነ፣ KPTV፣ ሬጅስተር ጋርደን ኬዝን ዝተባህሉ ማዕከናት ዜና፣ እቶም ተሰዊሮም ተባሂሉ ዜናታት ተሰሪሑሎም ዝጸንሑ ኣትሌታት ደጊሞም ከም ዝተረኽቡ ንፖሊስ ዩኒቨርሲቲ ኦሪጎን ብምጥቃስ ጸብጺቦም። ብመሰረት ጸብጻብ ማዕከን ዜና እቲ ከባቢ፣ ፌደሬሽን ኣትሌቲክስ ኤርትራ ኣድራሻ እቶም ኣትሌታት ረኺበ ብምባል ናብ ፖሊስ ሓበሬታ ከም ዝሃበ ተገሊጹ ኣሎ። ይኹን እምበር፣ ድሕረ ገጽ ፖሊስ ግዝኣት ኦሪጎን ሽም እቶም ሓሙሽተ ኤርትራውያን ኣትሌታት ኣብ ዝርዝር ዝጠፍኡ ውልቀ ሰባት ኣስፊርዎም ይርከብ። እቶም ጠፊኦም ዝተባህሉ ኩሎም ደቂ ተባዕትዮ ከም ዝኾኑን እቲ ሓደ ኣሰልጣኒ ከም ዝኾነን ከኣ ይሕበር። ወዲ 44 ኣሰልጣኒ በርሀ ኣስጎዶም፣ ፊልሞን ዓንደ፣ ሃብቶም ሳሙኤል፣ መርሃዊ መብራህቱ፣ የማነ ሃይለስላሰን ሽሞም ኣብ ዝርዝር ጠፊኦም ዝድለዩ ዝድለዩ ዘለዉ ውልቀ ሰባት ሰፊሩ ይርከብ። ካብዚኦም እቶም ክልተ መርሃዊ መብራህቱን ሃብቶም ሳሙኤልን ኣብ ውድድር ሻምፒዮን ኣትሌቲክስ ዓለም ትሕቲ 20 ዓመት ንምስታፍ ናብ ኮሎምቢያ ከም ዝኸዱ ተገሊጹ ኣሎ። እዞም ደቂ 18 ዓመት ዝኾኑ ኣትሌታት ሽሞም ኣብ 3000ን 5000ን ሜትሮ ውድድራት ትሕቲ 20 ዓመት ከም ዝሳተፉ ኣብ ዝሕብር ዝርዝር ወግዓዊ ድሕረ ገጽ ሻምፒዮን ኣትሌቲክስ ዓለም ሰፊሩ ይርከብ። ኣትሌት የማነ ድማ ኣካል ዲያመንድ ሊግ ዝኾነን ኣብ ከተማ ስዊዘርላንድ ዝኾነት ሎውዛን ኣብ ዝካየድ ውድድር ንምስታፍ ከም ዝኸይድ ተገሊጹ ኣሎ። ቅድሚ ሕጂ ፖሊስ ኦሪጎን ኣድራሽኦም ኣይተረኽበን ካብ ዝበሎም ኣባላት ጉጅለ ኣትሌቲክስ ኤርትራ ዝኾኑ በርሀ ኣስገዶምን ፊልሞን ዓንደን ግን ክሳብ ሕጂ ብጀካቲ ብፌደሬሽን ኣትሌቲክስ ኤርትራ ኣድራሽኦም ረኺበ ዝተባህለ ኣበይ ከም ዝኣተዉ ኣይፍለጥን እዩ። ኣብ መንጎ መንግስቲ ፌደራልን መራሕቲ ትግራይን ዝግበር ዘተ ድሕሪ ወርሒ ነሓሰ ክጅምር ተስፋ ከም እትገብር ሓንቲ ላዕለወይቲ በዓል ስልጣን ኣሜሪካ ተዛሪባ። ሞሊፊ ንማዕከን ዜና ኣጃንስ ፍራንስ ፕረስ ኣብ ዝሃበቶ ቃል፣ እቲ ኣብ ኢትዮጵያ ዝቕጽል ዘሎ ኲናት ብሽምግልና ንምፍታሕ ወሳኒ እጃም ኣብ ዘለዋ ኬንያ ድሕርቲ ኣብ ወርሒ ነሓሰ ዝካየድ ምርጫ ከም ዝጅምርን ንኮሚቴ ባይቶ ሃገራ ከም ዝተዛረበትን ሓቢራ። ኣብ ኬንያ 9 ነሓሰ 2022 ፕሬዚደንታዊ ምርጫ ክካየድ እዩ። ኣሜሪካ፣ ሕብረት ኣፍሪቃን ኬንያን እቲ ኲናት ደው ንምባል ዘተ ንኽጅምር ዝተፈላለዩ ጻዕርታት ክገብሩ እኳ እንተጸንሑ፣ እቲ ኲናት ከቢድ ሰብኣውን ንዋታውን ክሳራ ኣስዒቡ እዩ። መንግስቲ ኢትዮጵያ እቲ ምስ መራሕቲ ትግራይ ዝግበር ዘተ ብመሪሕነት ሕብረት ኣፍሪቃ ክካየድ ድሌት ከም ዘለዎ ክገልጽ እንከሎ፣ መራሕቲ ትግራይ ግን እቲ ዘተ ብመሪሕነት እቲ ግዜ ስልጣኑ ዝውድእ ዘሎ ፕሬዚደንት ኬንያ ኡሁሩ ኬንያታ ክካየድ ከም ዝደልዩ ክገልጹ ጸኒሖም እዮም። ኣብ ክፍሊ ጉዳያት ወጻኢ ኣሜሪካ ላዕለወይቲ ዲፕሎማሰኛ ጉዳያት ኣፍሪቃ ዝኾነት ሞሊፊ ንኮሚቴ ጉዳያት ወጻኢ ባይቶ ኣሜሪካ ኣብ ዘቕረበቶ ጸብጻብ፣ ናይቲ ኣብ ኬንያ ዝካየድ ምርጫ ግዜ ሰለዳ ነቲ ክካየድ ዝሕሰብ ዘሎ ዘተ ከየዘናብዖ ኣይተረፈን እያ ኢላ። ንሳ ወሲኻ፣ ኣብ መወዳእታ ዝሓለፈ ሰሙን ናብ ዝተፈላለያ ሃገራት ምብጻሕ ዝጀመረ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ማይክ ሃመር፣ እቲ ዘተ ንቕድሚት ንኽስጉም ኣሜሪካ እንታይ ክትገብር ከም እትኽእል ምስ ክልቲኦም ወገናት ክዛተዩ ክትብል ተዛሪባ ኣላ። ኣብ ሃገረ ኣንጎላ ፍሉይ ብዝኾነ መልክዕ 170 ካራት ዝዓቐኑ ሮዛ ኣልማዝ ከም ዝተረኽበ ተሓቢሩ። ርኽበት ናይዚ ፍሉይ ማዕድን ኣብ ውሽጢ 300 ዓመት ካብ ዝተረኽቡ ማዕድናት እቲ ዝዓበየ ኮይኑ ክምዝገብ እንከሎ፣ ነቲ ናይ ዕደና ቦታ ተኾናቲሩ ዘሎ ትካል ሉካፓ ኣብ ዝዘርግሖ ሓበሬታ ድማ ነቲ ኣልማዝ ሉሎ ሮዝ ዝብል ሽም ሂብዎ ከም ዘሎ ኣፍሊጡ። ኣብ ኣንጎላ ቅድሚ ሕጂ እውን 404 ካራት ዝዓቐኑ ኣልማዝ ተረኺቡ ምንባሩ ዝፍለጥ ኮይኑ፣ እዚ ሕጂ ተረኺቡ ዘሎ ኣልማዝ ከኣ ኣብ ኣንጎላ ካብ ዝተረኽቡ ሓምሻይ ዝዓበየ ኣልማዝ ከም ዝኾነ ተገሊጹ። ኣብ 1905 ኣብ ደቡብ ኣፍሪቃ ዝተዓደነ በዓል 3106 ካራት ኣልማዝ ኣብ ታሪኽ እቲ ዝዓበየ ዝተረኽበ ኣልማዝ ምዃኑ ይፍለጥ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።